ሰላም ወሰናይ ንዓኹም ይኹን ፈነወና ትከታተሉ ክቡራት ተዓዘብትና። ሎሚ ዓርቢ 17 ሚያዝያ 2026 ዝተዳለወ ሓድሽ ዜናታት ሒዘልኩም ቀሪበ ኣለኹ። ምክትታልኩም ብኽብሪ ዕድም። ፈለማ ቀንዲ ነጥብታቱ። መስመራት ቀይሕ ባሕሪ ከም ኢትዮጵያ ዝኣመሰላ ዓቕሚ ዘለወን ሃገራት ክሕልዋ ኣለዎ። ቀዳማይ ሚኒስተር ኣብይ ኣሕመድ። ፕረዚደንት ቱርክን ሶማልያን ኣብ ኢስታንቡል ዘትዮም። ኢራን ኣሜሪካ ክርደና መራኽብ ደው ከተብል ኣተሓሳሲባ። ሰሜን ኮርያ ኒውክሌሳዊ ዓቕማ ንምጉልባት ትሰርሕ ኣላ ተባሂሉ። ካብ ሄርሙዝ ናብ ማላካ እቲ ሓድሽ ጂኦፖለቲካዊ ወጥሪ። ኣሜሪካ ድሕሪ 10 ዓመት ሰራዊታ ካብ ሶርያ ስሒባ። ኣብ መንጎ እስራኤልን ሊባኖስን ን10 መዓልታት ዝጸንሕ ተኹሲ ደው ምባል ተኣዊጁ። እዝን ካልእን ብዝርዝር ሒዘልኩም ክቐርብ እየ፣ ክትከታተሉኒ ብኽብሪ ዕድም። ወሰንቲ መስመራት ባሕሪ ብከም ኢትዮጵያ ዝኣመሰላ ዓቕሚ ዘለወን ሃገራት ክሕለዋ ኣለዎ ክብል ኣብይ ኣሕመድ ገሊጹ። ቀዳማይ ሚኒስተር ኣብይ ኣሕመድ ንንኣሽቱ ሃገራት ወሰንቲ መስመራት ባሕሪ ንምሕላው ስለ ዘይክእላ ከም ኢትዮጵያ ዝኣመሰላ ዓቕሚ ዘለወን ሃገራት ክሳተፋ ከም ዘለወን ገሊጹ። ጉዳይ ኣፍ ደገ ባሕሪ ኢትዮጵያ ብዝተኻእለ መጠን ብሰላም ክፍታሕ ኣለዎ ዝበለ እቲ ቀዳማይ ሚኒስተር ግድን ክፍጸም ዘለዎ ጉዳይ ምዃኑ ጠቒሱ። ኣብይ ነዚ ዝገለጸ ምስ ሃገራዊ መደበር ቴሌቪዥን ኢቲቪ ኣብ ዘካየዶ ክልተ ክፋላት ቃለ መሕትት እዩ። እቲ ብረቡዕ 15 ሚያዝያ 2026 ዝተዘርግሐ ናይ መወዳእታ ክፋል ብቐንዱ ኣብ ጽላት ማኒፋክቸሪንግ ዘተኮረ እዩ ነይሩ። ኢትዮጵያ ብዘይ ኣፍ ደገ ባሕሪ ምትራፋ ኣብ ልዕሊ ኢንዱስትሪ ማኒፋክቸሪንግ ጸቕጢ ከም ዘሕደረ እውን ተዛሪቡ። ኢትዮጵያ ዜጋታታ ብእኩል መንገዲ መጊባ ንገዛእ ርእሳ ክኢላ ኣብ ዓለም ተወዳዳሪት ዝሓሸት ሃገር ንምዃን እቲ ዝዓበየ ዕንቅፋት ወደብ ዘይምህላው ኢሉ። ኣብ ዝሓለፉ 2 ዓመታት መንግስቲ ቀዳማይ ሚኒስተር ኣፍ ደገ ባሕሪ ንኢትዮጵያ ናይ ህላወ ጉዳይ ምዃኑ ብተደጋጋሚ ክገልጽ ምጽንሑ ይፍለጥ። እታ ሃገር ዘለዓለቶ መሰል ዋንነት ተጠቃምነት ኣፍ ደገ ባሕሪ ድማ ኣብ ጎረባብቲ ሃገራት ስግኣት ፈጢሩ ይርከብ። ኣብይ ኣብቲ ትማሊ ዝሃቦ ቃለ መሕትት መንግስቲ ኢትዮጵያ ከልዕሎ ዝጸንሐ ጉዳይ ምስቲ ምስ ኲናት ኢራን ብዝተኣሳሰር ኩሉ ሰብ ይርድኦ ከም ዘሎ ሓቢሩ። ንጹር እዩ ዝመስለኒ፣ ኢትዮጵያ እትኣክል ሃገር ካብ ባሕሪ ርሒቓ ምንባራ ናይ ህልውና ጉዳይ ዘበለና ሕጂ ዝኾነ ሰብ ብቐሊሉ ዝርድኦ ይመስለኒ ኢሉ። ኣፍ ደገ ባሕሪ ዘይምህላው ብመንጽር ሎጂስቲክን ዘስዕቦ ጸገማት እውን ኣብሪሁ። ናይ ኢንተርነት ሓበሬታ ዘመሓላለፎም ገመዳት ትሕተ ባሕሪ ብኻልኦት ሃገራት ክሓልፍ ከሎ እቲ ሓበሬታ ናይ ብሕቲ ኣይኮነን፣ ምስጢር የሎን ማለት እዩ ብምባል ድሕነት ምስጢር ሃገራት ምርግጋጽ ኣብ ሓደጋ ከም ዘሎን ምስጢራውነት ሰደድን ኣታውን ኣቑሑትን ንምዕቃብ ከይተረፈ ጸገም ከም ዝፈጥር ኣመልኪቱ። ብተወሳኺ ወደብ ባሕሪ ዘይምህላው ወጻእታት ሎጂስቲክ ክብ ክብል ከም ዝገበረ ሓቢሩ። ካብ ወጻኢ ንዝኣትዉ ኣቑሑት ዝኽፈል ገንዘብ ካብ ጎረባብትና ካብ 50 ክሳብ 100 ሚእታዊት ዝዛይድ ኢሉ። በዚ ምኽንያት ብሓባር እንተዘይሰሪሕና ኣብ ሓጺርን ነዊሕን እዋን ስእነት ኣፍ ደገ ባሕሪ፣ ስእነት ወደብ ከምኡውን ውሱን ሎጂስቲክን ንብልጽግና ኢትዮጵያ ዓቢ ዕንቅፋት ኮይኑ ክቕጽል እዩ። ብዝሒ ህዝቢ ኣብ ዓለም መበል 10 ዝኾነት ኢትዮጵያ ቅድሚ ሕጂ ጸገም ወደብ ዘይነበራ ሃገር ኣፍ ደገ ባሕሪ ዝሰኣነትሉ ምኽንያት ብሰንኪ ክፍኣት ብዘይምዝራብን ኣብ መትከል ሂብካ ምቕባልን ብዘይምእማንን ከምኡውን ብሓባር ንምንባር ድልውነት ብዘይምህላውን ክብል እውን ተሰሚዑ። ኢራን ዝዓጸወቶ መጻብቦ ሄርሙዝ ከም ኣብነት ብምጥቃስ ቀይሕ ባሕሪ እንተተዓጽዩ ንዑ ንምኽፋት ካባና ብዝዛየደ ናይ መን ኣጀንዳ ክኸውን ይኽእል ክብል እውን ሓቲቱ። ኣብይ ከም ዝበሎ ብሰንኪ ኲናት ኢራን ዝተፈጥረ ምቁራጽ ቀረብ ጸዓት ካብ ካልኦት ዞባታት ኣፍሪቃ ዝዛየደ ኣብ ምብራቕ ኣፍሪቃ እዩ ጽልዋ ኣሕዲሩ። ቀረብ ሰንሰለት ሃገራት ሰሜን፣ ምዕራብ፣ ደቡብን ኣፍሪቃ ብኻልኦት መስመራት ባሕሪ ከም ዝሓልፈን ዝገለጸ እቲ ቀዳማይ ሚኒስተር፣ ንሕና ግን ኣብ ቀይሕ ባሕሪ ይኹን ኣብ ወሽመጥ ዓደን ይኹን ኣብ ዙርያ ኢራን ዝርከብ መስመር ብቐጥታ መጥቃዕቲ ዝበጽሐና ሃገር ኢና ኢሉ። እቲ ኣብ ርሑቕ መጻብቦ ሄርሙዝ ብምዕጻው ከምኡ እውን እቲ ኣብ ቀረባ ዘሎ ኣብ ጸገም ብምእታው እቲ ጸገም ከም ተጋደደ ገሊጹ። ብተወሳኺ ብኢራን ዝድገፉ ዕጡቓት ሑቲ ነቲ ኣብ መንጎ ወሽመጥ ዓደንን ቀይሕ ባሕርን ዝርከብ መጻብቦ ባብኤል መንደብ ከየጥቅዑ ስግኣት ከም ዘሎ እውን ኣመልኪቱ። እቲ ጸገም ክንከላኸሎ ዋላ እውን ንረብሓና ክንሕሉ ኣይንኽእልን ኢና። እዚ ኣዝዩ ከቢድ ጉዳይ እዩ። ጎረባብትና ክሓስብሉ ይግባእ፣ ዓለም ክሓስብሉ ይግባእ፣ ከቢድ ጉዳይ እዩ ኢሉ። ኢትዮጵያ ኣፍ ደገ ባሕሪ እንተዘይህልዋ ኣይትዓብን ጥራይ ዘይኮነ እቲ ዞባ እውን ኣይቅየርን፣ እቲ ዞባ ሰላም ኣይረክብን፣ ንግዲ ዓለም እውን ክዕንቀፍ እዩ ክብል ድማ ኣጠንቂቑ። ኣብ ትሕቲ ቁጽጽር ከም ኢትዮጵያ ዝኣመሰላ ሃገራት ክኣትዉ ዝግብኦም ከባቢታት ከም ኢትዮጵያ ዝኣመሰላ ዓበይቲ ሃገራት ካብቲ ጉዳይ ርሒቐን እንተኸይደን ንኣሽቱ ሃገራት ነቲ መጻብቦ እቲ ወሽመጥ ክሕልዋ ስለ ዘይክእላ ንገዛእ ርእሰን ይኹን ንዓለም ሓደጋ ከስዕብ ኢሉ። መንግስቲ ኢትዮጵያ ዋንነት ኣፍ ደገ ባሕሪ ክረክብ ዘለዎ ድሌት ብግልጺ ምግላጹ ካብ ዝጅምር ንደሓር ምስ ርእሰ ምምሕዳር ሶማሊላንድ ዝፈረሞ ናይ ምርድዳእ መዘኻኸሪ ኣብ ግብሪ ኣይወዓለን። ኣብ ቀይሕ ባሕሪ ወደብ ክውንን ዘለዎ ድሌት ኣብ ዝገለጸሉ እዋን ድማ ምስ ወደብ ዓሰብ ተደጋጋሚ ክጥቀስ ጸኒሑ እዩ። ኤርትራ ግን ነዚ ኣብ ዝሓለፈ 3 ዓመታት ብወገን ኣዲስ ኣበባ ዝቃላሕ ዘሎ ጠለባት ኣፍ ደገ ባሕሪ ኣዋጅ ኲናት ብምባል ትነቕፎ። ህወሓት ብዶክተር ደብረጽዮን ዝምራሕ ዝነበረ ናይ ቀደም ክልላዊ መንግስቲ ስልጣኑ ክርከብ ወሲኑ። ካብ ትማሊ ንግሆ ጀሚሩ ኣብ ኣኽሱም ኣኼባ ማእከላይ ኮሚተ ከሳልጥ ዝወዓለ ህወሓት ትማሊ ኣማስዩ ዋዕልኡ ዝዛዘመ ኮይኑ፣ ብውዕል ፕሪቶርያ ዝተጣየሰ ግዝያዊ ምምሕዳር ትግራይ ዘመነ ስልጣኑ ኣብቂዑ ቅድሚ ኲናት ትግራይ ዝነበረ ብሄራዊ ክልላዊ መንግስታዊ ትግራይ ስልጣን መንግስቲ ክርከብ ብብዝሒ ድምፂ ከም ዝወሰነ ምንጭታት ሓቢሮም። እቲ ውሳኔ ብ39 ድጋፍ፣ ኣርባዕተ ተቃውሞ፣ ክልተ ድምፂ ተዓቂቡ ከም ዝጸደቐ ዝሓበሩ ምንጭታት ላዕለዎት ኣዘዝቲ ሰራዊት ትግራይ ብዛዕባ እቲ ውሳኔ መብርሂ ክወሃቦም ናብ ኣኽሱም ተጸዊዖም ኣለዉ። ንሎሚ ድማ ሓበራዊ ኣኼባ ክግበር እዩ። ኣብቲ ናይ ሓባር ኣኼባ ነቲ ውሳነ ዘይድግፉ ላዕለዎት ኣዘዝቲ ሰራዊት ትግራይ ውሳኔኦም ክኽልሱ ክምሕጸንዎም ተኽእሎታት ከም ዘሎ ዝተገልጸ ኮይኑ፣ ብቀዳማይ ሚኒስትር ኣብይ ኣሕመድ ኣጽዳቕነት ስልጣኑ ን1 ዓመት ዝተናውሓሉ ፕሬዚደንት ግዝያዊ ምምሕዳር ትግራይ ሌተና ጀነራል ታደሰ ወረደ ኣብቲ ናይ ህወሓትን ኣዘዝቲ ሰራዊት ትግራይን ሓበራዊ ኣኼባ ከም ዘይሳተፍ ዝተረኽበ ሓበሬታ የመልክት። እቲ ህወሓት ትማሊ ዝወሰኖ ውሳነ ንትግራይ ናብ ናይ ኲናት መንገዲ ዘምርሕ እዩ ክብሉ ነባራት ኣባላት ማእከላይ ኮሚተ እቲ ውድብ ስክፍትኦም ገሊጾም ኣለዉ። ኤርትራን ካናዳን ዝምድነአን ንምምሕያሽ ተሰማሚዐን። ሓድሽ ኣምባሳደር ካናዳ ኣብ ኤርትራ ወረቐት ስርሑ ትማሊ ንሚኒስተር ጉዳያት ወጻኢ ኤርትራ ኣቶ ዑስማን ሳልሕ ኣረኪቡ። ብድሕሪ ስነ ስርዓት ምቕባል ወረቐት፣ ክልቲኦም ወገናት ነቲ ቀንዲ መትከላት ኣህጉራዊ ሕጊ፣ ማለት ምኽባር ልኡላውነትን ግዝኣታዊ ሓድነትን ዘለዎ ጽኑዕ ተወፋይነትን እምነት ደጊሞም ኣረጋጊጾም። ፕሬዚደንታት ቱርክን ሶማልያን ኣብ ኢስታንቡል ዘትዮም። ፕሬዚደንት ቱርክ ረሲፕ ጠይብ ኤርዶጋን ፕሬዚደንት ሶማልያ ሓሰን ሸኽ መሓሙድን ኣብ ኢስታንቡል ብ16 ሚያዝያ ተራኺቦም ኣብ ክልቲኣዊ ዝምድናታት ኣድሂቦም ከም ዝዘተዩን ጸብጸባት TRT ኣፍሪቃ ይሕብር። ክልቲኦም መራሕቲ ኣብቲ ዞባውን ዓለማውን ጉዳያት እውን ሰፊሕ ዘተ ከም ዘካየዱ ካብ ቱርኪ ዝወጸ ዘለዉ ሓበሬታ ይገልጽ። ኤርዶጋን ሃገሩ ኣብ ዝተፈላለየ ዓውድታት ብፍላይ ድማ ኣብ ጽላት ንግድን ጸዓትን ዘለዋ ዝምድናታት ምስ ሶማልያ ናብ ዝለዓለ ደረጃታት ንምብጻሕ ስጉምትታት ትወስድ ምዃና ሓቢሩ። ንሱ ወሲኹ ድማ ብዋንነት ቱርኪ ዝኾነት ትካል ኳዕቲ መርከብ ካግሪ በይ ኣብ ገማግም ባሕሪ ሶማልያ ስርሑ ምጅማሩን ምልክት ናይቲ እናዓበየ ዝኸይድ ዘሎ ምትሕብባር ክልቲአን ሃገራት ዝውክል ምዃኑ ኣስሚሩሉ። ኢራን ኣሜሪካ ክርደና መራኸብ ደው ከተብል ኣተሓሳሲባ። ኣሜሪካ ዓግታ መራኸብ ኣብ መጻብኦ ሄርሙዝ እንተቐጺላቶ ንናይ ጽዕነት መራኸብ ኢራን ውሕስነት እንተዘይፈጢራ ጠንቂ ምጥቃስ ምቁራጽ ተኹሲ ከም ዝኸውን ኢራን ኣጠንቂቓ። እቲ ዕግታ ደው ክብል እንተዘይክኢሉ ድማ ንዝኾነ ንግዳዊ ንጥፈታት ኣብ ወሽመጥ ፋርስ ባሕሪ ዖማንን ቀይሕ ባሕርን ውሕስነት ክቕጽል ከም ዘይተፍቅድ ኢራን ወሲኻ ኣተሓሳሲባ። እዚ ዝተጠቕሰ ማያዊ ኣካላት ኣዝዩ ሰፊሕ ጂኦግራፊያዊ ከባቢታት ዝሽፍን እኳ እንተኾነ ኣየኖት ሃገራት ክጽልዋ ከም ዝኽእላ ግን ኣይተገልጸን። ኣሜሪካ ካብ ሶኒ ኣትሒዛ ኣብ ልዕሊ ካብን ናብን ወደባት ኢራን ዝንቀሳቐሳ ናይ ጽዕነት መራኸብ ክደና ገይራ ከም ዘላ ይሕበር። እቲ ኣብ መንጎ ክልቲአን ሃገራት ኣብ መንጎኝነት ፓኪስታን ጸኒዑ ዘሎ ተኹሲ ደው ናይ ምባል ስምምዕ ድሕሪ ንኣስታት 6 ሰሙናት ዝቐጸለ ግጭት ብ8 ሚያዝያ ዝተኣወጀ ምዃኑ ይዝከር። ኣብ ኢስላማባድ ፓኪስታን ዝተኻየደ ቀዳማይ ዙር ዘተ ኢራንን ኣሜሪካን ብዘይፍረ ከም ዝተዛዘመ ኣይርሳዕን። ይኹን እምበር ፕሬዚደንት ኣሜሪካ ዶናልድ ትራምፕ ካልኣይ ዙር ናይቲ ዘተ ኣብ ዝቕጽል 2 መዓልታት ዳግማይ ክጅምር ከም ዝኽእል ኣተንቢሁ ኣሎ። እስራኤልን ሊባኖስን ን10 መዓልታት ዝጸንሕ ምቁራጽ ተኹሲ ክግበር ከም ተሰማምዓ ፕሬዚደንት ኣሜሪካ ዶናልድ ትራምፕ ኣፍሊጡ። ዶናልድ ትራምፕ ኣብ ዝሃቦ መግለጺ ምስ መራሕቲ ክልቲአን ሃገራት ከም ተዛረበን ኣብ መንጎ ክልቲአን ሃገራት ሰላም ንምስፋን ነቲ ስምምዕ ከም ዝተበጽሐ ጠቒሱ። ምስቲ ኣዝዩ ዝተኸበረ ፕሬዚደንት ሊባኖስ ጆሴፍ ዓውንን ከምኡውን ቀዳማይ ሚኒስተር እስራኤል ቤንጃሚን ናታንያሁ ዕዉት ዝኾነ ልዝብ ገይረ ነይረ። እዞም ክልተ መራሕቲ ኣብ መንጎ ሃገራቶም ሰላም ንምውሓስ ን10 መዓልታት ዝጸንሕ ምቁራጽ ተጻብኦታት ተሰማሚዖም ኣለዉ ክብል ዶናልድ ትራምፕ ገሊጹ። ብሰሉስ ክልቲኦም ድሕሪ 34 ዓመታት ንፈለማ እዋን ኣብቲ ኣብ ዋሽንግተን ተራኺበን ነይረን። ሳላ ዓቢ ጸሓፊ ወጻኢ ጉዳያት ማርኮ ሩቢዮ፣ ምክትል ፕሬዚደንት JD ቫንስ፣ ሩቢዮ ኣዛዚ ሰራዊት ኣሜሪካ ጀነራል ዳን ኬን ምስ ነባሪ ሰላም ንምርግጋጽ ምስ ክልቲአን ሃገራት ብምስራሕ ክከታተልዎ መምርሒ ከም ዝሃቦም ትራምፕ ገሊጹ ኣሎ። እቶም እስራኤል ዕላማ ክትገብሮም ዝጸንሐት ዕጡቓት ሕዝቡላህ ግን ኣብቲ መግለጺ ኣይተጠቕሱን። እቲ ጉጅለ ኣብ ዝሃቦ መልሲ ኣብ ደቡባዊ ሊባኖስ ዝርከቡ ሓይልታት እስራኤል ናይ ምንቅስቓስ ናጽነት ክህልዎም ጸዊዑ ኣሎ። እዚ ስምምዕ ነቲ ምስ ኢራን ዝግበር ዘሎ ዘይቀጥታዊ ዝርርብ ድርኺት ዝፈጥር ክኸውን ትጽቢት ይግበር። ሕብረት ኤውሮጳ ዝርከቦም ወገናት ድሮ ነቲ ውሳነ ዘለዎም ናእዳ ብምግላጽ እፎይታ ዝፈጥር ምዃኑ ይእምቱ ኣለዉ። ብተወሳኺ ኣሜሪካ ድሕሪ 10 ዓመታት ሰራዊታ ካብ ሶርያ ስሒባ። ወታደራዊ ሓይሊ ኣሜሪካ ኣንጻር እስላማዊ መንግስቲ ሶርያ ን10 ዓመታት ከካይዶ ዝጸንሐ ተልእኾ ብምቁራጽ ካብ ሶርያ ሙሉእ ሙሉእ ከም ዝወጸ ጸብጻባት ሚድል ኢስት ኣይ ይሕብር። ወታደራት ኣሜሪካ ካብቲ ኣብ ሓሳካ ዝነበረ መደበሮም ድሕሪ ምውፅኦም ሓይልታት ሶርያ ኣብቲ ኣብ ቃስራክ ዝርከብ መደበር ተቋጻጺሮም ኣለዉ። ሩስያ ዝቕጽል ዘሎ ናይ ኣሜሪካ ወታደራዊ ህንጸት ዝርርብ ሰላም ንመሬታዊ ወራር መሸፈኒ ክኸውን ከም ዝኽእል ኣጠንቂቓ። ኣብ ትሕቲ ቭላድሚር ፑቲን ዝካየድ ዘሎ ባይቶ ጸጥታ ሩስያ ኣሜሪካን እስራኤልን ኣብ ልዕሊ ኢራን ክካየድ ዝኽእል ናይ መሬት መጥቃዕቲ ኣብ ዝዳለወሉ እዋን እቲ ዝካየድ ዘሎ ዝርርብ ሰላም ከም ስትራተጂካዊ መሸፈኒ ክጥቀማሉ ከም ዝኽእላ ላዕለዋይ መጠንቀቕታ ኣውፅኡ። ሞስኮ ምንቅስቓስ ፔንታጎን ቀጻሊ ምውፋር ሰራዊትን መሳርሕታትን ናብ ማእከላይ ምብራቕ ዘርኢ ምዃኑ ትገልጽ። ሰበስልጣን ሩስያ ድሕሪ 22 ሚያዝያ እቲ ኩነታት ቁልጡፍ ክጋደድ ከም ዝኽእል ይሕብሩ። ኣብ እዋን እቲ ንክልተ ሰሙን ዝጸንሐ ተኹሲ ደው ምባል ክውዳእ ትጽቢት ይግበር። ዝኾነ ይኹን ምብትታን ዝርርብ ኣዝዩ ዝኸፍአን ምዕራፍ ግጭት ከበግስ ከም ዝኽእልን የጠንቅቑ። ብወገን ኢራን ኣፈ ጉባኤ ፓርላማ መሓመድ ባጋር ጋሊባፍ ድሕሪ ኣብ ወርሒ ለካቲት ዝተፈጸመ መጥቃዕቲ ሃገራዊ ሓድነት ኣብ ዝለዓለ ጥርዙ በጺሑ ከም ዘሎ ብምግላጽ ኢራን ኣብ ልዕሊ ሓይልታት ኣሜሪካ ዝናባዊ ሓዊ ክትፍንው ድልውቲ ምዃና ኣጠንቂቑ። ብተወሳኺ ዝኾነ ወራር ኣብ መላእ ዞባ ወሽመጥ ዓረብ ትሕተ ቅርጽን ጸዓትን ዒላማ ዝገበረ ኣድማታት ከም ዝገጥሞም ኣጠንቂቑ። እዚ ድማ ከቢድ ዞባዊ ምዕባለ ክህሉ ከም ዝኽእል ዘመልክት እዩ። ኣልጀዚራ ኣብ ቴህራን ኣብ ዝርከብ ማእከላይ ስትራቴጂካውን ሃገራዊ መጽናዕትታት ላዕለዋይ ብጻይ ኣባስ ኣስላኒ ብዛዕባ ስምምዕ ምቁራጽ ተኹሲ እስራኤልን ሊባኖስ ከምኡ እውን ኣብ መንጎ ኣሜሪካን ኢራንን ዝካየድ ዘሎ ዝርርብ ሰላም ኣዘራሪቡ። ፕረዚደንት ዶናልድ ትራምፕ ኣቐዲሙ እቲ ምስ ኢራን ዝካየድ ዘሎ ኲናት ኣብ ቀረባ እዋን ክውዳእ ኣለዎ ክብል ገሊጹ ነይሩ እዩ። እዚ ስዒቡ ኣባስ ኣስላኒ ንኣልጀዚራ ኣብ ዝሃቦ ሓበሬታ እቲ ኲናት ኣብ ኣሜሪካን ዓለማዊ ዕዳጋ ጸዓትን ዝያዳ ቅልውላው ቅድሚ ምፍጣሩ መራሒ ኣሜሪካ ካብቲ ግጭት መውፅኢ መንገዲ ይደሊ ከም ዘሎ ገሊጹ። እቲ ተንታኒ ወሲኹ ኣሜሪካ ነቲ ኲናት ክትቅጽሎ እትኽእለሉ ስትራቴጂካዊ ብልጫ የለን ኢሉ። ኣብቲ ድርድር ገለ ምምሕያሻት እኳ እንተተረኣየ ገና ክዕጸው ዘለዎም ክፍተታት ኣለዉ። እቲ ፍልልያት ግን ይቕጽል ኣሎ ይብል ኣስላኒ። ኢራን ነቲ ንሓይሊ ባሕሪ እገዳ ሓዊሱ ኣብቲ ዞባ ንዝካየድ ወታደራዊ ንጥፈታት ኣሜሪካ ብቐረባ ትከታተሎ ከም ዘላ ኣመልኪቱ። ንህሉው ኩነታት ክገልጽ ከሎ ሓደ ምልክት ኣወንታዊ ይመስል፣ እቲ ካልእ ኣሉታዊ ኢሉ። እቲ ተንታኒ ስለዚ ሕጂ ክልተ ዝኾኑ ዝኽእሉ ኣማራጺታት ኣጋጢሞምና ኣለዉ። ሰበስልጣን ኢራን ንክልቲኡ ድርድር ምፍታሕን ናብ ኲናት ምምላስን ድልውነቶም ይገልጹ ኣለዉ ክብል ትንታንኡ ዛዚሙ። ፓኪስታን ቀጻሊ ዙር ዝርርብ ኣሜሪካን ኢራንን መዓስ ከም ዝካየድ ከም ዘይወሰነት ኣፍሊጣ። መንግስቲ ፓኪስታን ትማሊ ኣብ ዘውፅኦ መግለጺ ቀጻሊ ዙር ዝርርብ ኣሜሪካን ኢራንን ክሳብ ሕጂ መደብ ከም ዘይተተሓዘ ብምግላጽ ማዕከናት ዜና ካብ ግምታት ክቁጠባ ኣተሓሳሲቡ። ወሃቢ ቃል ሚኒስትር ጉዳያት ወጻኢ ፓኪስታን ታሂር ሁሴን ኣብ ኢስላማባድ ኣብ ዝሃቦ ጋዜጣዊ መግለጺ ኑክሌር ካብቶም ኣብ መንጎ ክልቲአን ውድባት ዝካየድ ድርድር ኣብ ኣጀንዳ ዘለዉ ጉዳያት ሓደ ምዃኑ ገሊጹ። ኑክሌር ሓደ ካብ ክልቲአን ሃገራት ዘዘራርበን ዘለዎ ጉዳይ እዩ። ይኹን እምበር ኣብ መንጎ ክልቲኦም ተደራደርቲ ምትእምማን ንምፍጣር ብዝርዝር ኣይንዝተየሉን ኢና። ወሲኹ ድማ ኣብ ዝርዝር መርገጺ ቴህራን እንታይ ምዃኑ እቶም ካልኦት ተደራደርቲ እንታይ ከም ሓሳብ ዘቕረቡ ርእይቶ ኣይንህብን ኢና ኢሉ። ክልቲኦም ወገናት ብምትእምማን ይዘራረቡ ኣለዉ ክብል እቲ ወሃቢ ቃል ምስጢራውነት ምህላው ኣብ መስርሕ ድርድር ወሳኒ ነጥቢ ምዃኑ ኣብርሂዩ። ዝቕጽል ዙር ድርድር ብዝምልከት እቲ ድርድር መዓስ ክካየድ፣ ክንደይ ሰባት ክሳተፉ እዮም፣ እቲ ድርድር መን ከም ዝቕጽልን ድማ እቶም ተደራደርቲ ክውስኑ እዮም ኢሉ። ንምምችቻው ክልቲኦም ወገናት ይዘራረቡ ከም ዘለዉ ኣብርሂዩ። ሰሜን ኮርያ ኒኩሌሳዊ ዓቕማ ንምጉልባት ትሰርሕ ኣላ ተባሂሉ። ሰሜን ኮርያ ንዘለዋ ኒኩሌሳዊ ዓቕሚ ትሕይል ከም ዘላ ዝእምት ንጥፈታት ተርኢ ከም ዘላ ሓላፊ ኣህጉራዊ ትካላት ኣቶሚክ ጸዓት ራፋኤል ግሮሲ ገሊጹ። ሰሜን ኮርያ ኣብ ከባቢ ኒኩሌሳዊ ትካላት ዩራኒየም ንምህብታም ዝሕግዙ ሓያሎ መሳለጥያታት ተዋድድ ከም ዘላ ዝሓበረ ትካል ስለያ ደቡብ ኮርያ፣ እዚ ድማ ኒኩሌሳዊ ኣጽዋር ኣብ ምምዕባል ዝሕግዝ ስጉምቲ ምዃኑ ኣፍሊጡ። ግሮሲ ብረቡዕ ኣብ ሱኤል ዋና ከተማ ደቡብ ኮርያ ጋዜጠኛታት ኣብ ዝሃቦ መግለጺ፣ ኣብቲ በብእዋኑ እንገብሮ ገምጋም ኣብ ዮንግዮንግ ዝርከብ ማእከል ምምዕባል ኒኩሌሳዊ ኣጽዋር ቅልጡፍ ዕብየት የርኢ ከም ዘሎ ከነረጋግጽ ክኢልና ኣለና ኢሉ። ንሱ ቀጺሉ፣ እዚ ኸኣ ሰሜን ኮርያ ኣብ መዳይ ምምዕባል ኒኩሌሳዊ ኣጽዋር ወንናቶ ዘላ ዓቕሚ ዘመልክት እዩ ክብል ኣረዲኡ። ሰሜን ኮርያ ኣብ 2006 ንፈለማ እዋን ፈተነ ኒኩሌሳዊ ኣጽዋር ከም ዘካየደት ጸብጸባት የመልክቱ። ኣብቲ ንዓለምና ወሳኒ መስመር ማይ መጻብኦ ሄርሙዝ ዝካየድ ዘሎ ዕጽዋ ከይኣክል መትኒ ንግዳዊ ዓለም ዝኾነ ካልእ መስርሕ መጓዓዝያ ባሕሪ ቆላሕታ ክረክብ ጀሚሩ ኣሎ። ኣሜሪካ ኣብ ልዕሊ ግዝኣት ኢንዶኔዝያ ወታደራዊ በረራታት ንምክያድ ዘቕረበቶ ሕቶ ነቲ ኣብ ደቡባዊ ምብራቕ ኤስያ ዝርከብ መጻብቦ ማላካ ዓለማዊ ቆላሕታ ክረክብ ገይርዎ ኣሎ። ሚኒስተር ጉዳያት ወጻኢ ኢንዶኔዝያ ድሕሪ እቲ ብሶኒ ምስ ኣሜሪካ ዝተፈረመ ናይ ምክልኻል ስምምዕ ዘቕረበ ጠለብ ገና ውሳነ ከም ዘይሃበሉ ገሊጹ። ከምዚ ዓይነት ምንቅስቓስ ዓለማዊ ጂኦፖለቲካዊ ሳዕቤናት ክህልዎ ከም ዝኽእል ክኢላታት ይሕብሩ። ኔቶ ንዓለም ለኻዊ መሓዙት ሃገራት ዩክሬን 60 ቢልዮን ዶላር ወታደራዊ ሓገዝ ክህብ ቃል ኣትዩ ደገፍ ኣሒሉ። ዋና ጸሓፊ ኔቶ ማርክ ሩት ኣባል ሃገራት ኣብዚ ዓመት እዚ ንዩክሬን ብድምር 60 ቢልዮን ዶላር ወታደራዊ ሓገዝ ከም ዝህባ ኣፍሊጡ። እቲ ፓኬጅ ኣብ ልዕሊ እቲ 107 ቢልዮን ዶላር ዝግመት ልቓሕ ሕብረት ኤውሮጳ ዝመጽእ ኮይኑ፣ ንኬቭ ንነዊሕ እዋን ዝጸንሕ ፋይናንሳውን ወታደራውን ደገፍ ዘደልድል እዩ። ብዘይካ ኣባላት ኔቶ፣ ኣብ መላእ ኤውሮጳ ዝርከባ ሃገራት ምስ ካናዳ፣ ኣውስትራልያን ከም በዓል ጃፓን፣ ታይዋን ዝኣመሰላ መሻርኽቲ ሃገራት ቅድመ ግንባር ዩክሬን ንምርግጋእን ጻዕታት ምክልኻል ንምቕጻልን ዝሕግዝ ደገፍ ክቕጽላ ትጽቢት ይግበር። ክቡራት ተዓዘብትና፣ ናይ ሎሚ ነበረ መደባትና ነዚ ይመስል። ቅልጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብኽብሪ ዕድም። ሰሰናዩ።